نرحب بكم حيسام وحيسات فتاة تلفزيون أريتريا، قبل الساعة اللهلا لتقدم أخبار تقريت وقت تام هلا. نايوم أخبار لا قرقلكم رمضان محمد نور تيبان كسلف أرس أخبار. رئيس كينيا سك رئيس سياس لكت سناي ندام. حكم أقليم قبلة بحر قيح زيارة شكل ودام. سمينار قل درسة مدرسة حرس وتكنيك حقات تهيبام. 13 اجتماع شافق مير اتحاد أفريقيا تهدي سبب قبها اللام. جمهورية مقباي أفريقيا مسكوبة تحت حمرا قليت. وعلى دول معاونة آسيان باسيفيك تكستم. رئيس سياس أفورقي يوم 17 نوفمبر من رئيس جمهورية كينيا أوهورو كينياتا لا تلاقت تو رسالة كبتم. لا لقت تو رسالة دي بريس سياس أفورقي لابسحم بمدير عام من وطن لا تمرح وفد كينياتم. رئيس أوهورو دي بلوكتو ميرحت إريتريا وإثيوبيا فنقد ولوم سلام قلت تتمدد ومعاونة منطقة قلت تدقب بنسوة مصدر باتكت قل كلوت لا ميرحت والشعب مسنايكم بيلام. رئيس أوهورو بتوساك رئيس سياس أفورقي دي بكينيا زيارة قليدة عزومة قدمتهم. رئيس سياس لا تقدمت التعزومة حقولة كبتها تلي دي بقر أفريقيا مرحلة حداث بيت التول هليت وقد كينيا دي بتعديل نا إلا منطقة دورة مهم قل تقدم تتسئ اتلبل شرحة. حاكم أقليم قبلة بحر قيح برغادر جنرال تكل لبسو حرستوت بهليت زلام أول قزر اندت نايتو تيسن قل جقفو دور سم مقدرة حرس ومدرع مديريات قل زيدات فاقدم. بسم مقدرة حرس اندت تله دي بيوم 16 نوفمبر حالة كل مديريات قندع وشعب قلري زيارة لودا برغادر جنرال تكلي نا يوم عامة زلام أول كادم متابعة وسدايت سمهنة حقوت وسكتة ديب درجة شويت بعضها لهلا زري التيسني قل تركب منكم سلك الدرافة مام. من بقوت بارنوس عليه قل لتنجو حرستوت ومسؤولين إدارة حبر قل شكو اندات فاقدة حرستوت بفنتي تقرهم منو نديريمو قل تابعو ديب بالترت وقد هي مثل سمادرت اند تعاونو قل لأندودوكم وجب شرحم. يوم عامته دي باقليم قبلة بحر قيح بهلت زلام أو السنيت دي مديرة قندع شعب قرورة فروه وقلعلو أبو حيز لستي 18500 هكتار بزلام لستي 9400 هكتار كم سنة الله لتركبت حبري تفهم. درسا مدرسة حرس وتكنيك حرقات أقبي حرس وأعمار مسنو بفيحة قبي قل السرقل لا قب جهد قل تقب كمسل كدمة شرحوم. توم اللي لا أكدو دي بيوم 7 نوفمبر دي باقبت دور مهنة بكح لا صورام شباب دي برامجات بنها وأعمار لا ممه سمينار التوتم. دي بزيادة كلمة وسبع دراساي ومدرسين لشاركوا التو سمينار دي مسالح تأهيل مهنة أرزاق وطن وبرامجات أعمار أخلاقيات دراسة وبدتو لهد قالم. مدير مدرسة حرس وتكنيك حقات حو نود سيوم أميت لوجه سمينار كم سلطن دا شرحات لا لا يقل هلقلو أتفا قدم. እቲ ሙዲርየት ማይ ምኒ መሻረከት ደረሰ ዲብ ታዕሊም ምና ናይ ለሓልፈት ሰነት ኣብ 25 ሚእታይት ክም ሰልዓቤት ዲብ ዮም 10 ኖቨምበር እትለገባ ተቂም ሸርሐ። መስኡል መክተብ ታዕሊም እተ ሙዲርየት መምህር ክብሮም ገብረ መድህን እታ ቀደመዩ ተቅሪር፣ እተ ሰነት ድራሰ ሰነት 2017 ሰነት 2018 ለዓለ መካስብ ወድዕፍ እተ ክምሰሉም እትለ ሰነት ጽቡጥ ለሀለ በራምጃት ሐቆለ ሸርሐ። ከም ፍገሪት ለገብእ ጅህድ ሕበር ወአትፋዝዖት ደዓም 10548 ለዓለ ብዝሒ ደረሳ ዮም ዓመት 13168 ክምሰል ትወቀል አብርሃም። ሸዕብ እግል መደረሲን ለወዲ መርዒት እንደ ሐበራ መምህር ክብሮም እትለ ሰነት ድራሰት እላ ምስል ዐቦት ቅያስ መሻረከት ለመጽእ መሐገዝ አፍሱል ዲብ አቅለሎት መባደረት እግል ልትነሰእ ትላከ። ሙሽተርከት እብ ጀህቶም ዲብ ዐመልየት ድሪስ ወድረሶት ለሀለ መጋድሕ ዲብ ባልሖ ሰዴ ለቤለው አፍካር ቀደመው። እት ምዲርየት ማይ ምኔ ምን መንበተይት እስክ ምግበይት ደረጀት ለለደርሰ 16 መአሰሳት ተዕሊም ህለያ። ሰደይት ዓይለት ሹሀዳ አንፋር ቅዋት ድፋዕ ኤረትርያ ዲብ ምዲርየት ሻምብቆ እዳረት ደዋይሕ ደንበ ሕምብርቲ ናይ ለህለየ ዓይለት ሹሀዳ አርድ አተው። እበ ኬወ አርድ ናይ 32 ዓይለት ሹሀዳ ክምሰል አተ እንደ ሐበረ መመቅርሓይ ሽቅለ እዳረት ደዋይሕ አሰይድ ረዘነ ዑቅቤ ተአምርታ እግል ሹሀዳና ወዓይለትና ለህሌት እነ ሕሽመት ዛይደት ወለመድ ሰዳይት ክምሰል ታመ ሐበረ። ሙሽተረከት ዲብ ሀበው ረአይ ሰዳይት ግዱዓም ምናት ቅዋት ድፋዕ ለሳብቀ ሰዋልፍ ዐባዪ ናይ ሸዕብ ኤረትርያ ክምሰልቶም እንደ ሐበረው፣ ዲባ ኬዋ ምን ሻረከው ራሐት ደሚር ክምሰል ረክበው ማይ አፍሀመው። እት ምዲርየት ናቅፋ ዲብላ ትፈናተ መአሰሳት ሕኩመት እግል ለሸቁ ፈህሞም እት አህምየት መትበረዕ ደም እብ ዓመት ወእብ ምራድ ኖስ ለገብእ መትበረዕ ደም የፍንቱ እግል ልዕቤ ለአመመ መሓደራት ታየባ። እት ፈሬዕ ወዛረት ዓፍየት አቅሊም ቅብለት በሐር ቀያሕ መስኡል አትፋዝዖት ወሐብሬ አሰይድ ብርሃኔ አለምሰገድ፣ መትበረዕ ደም ዲብ ዓፍየት መትበረዓይ ለለመጽኡ መሻክል ክምሰል አለቡ አክል ሕድ ዲብ ለአክድ አርወሐተ እበ ለለአቀብል ደም እት አንገፎት ዶር ዐቢ ክምሰል ቡ እንደ ሐበረ፣ መዋጥኒን ለጸንሐ እግሎም ኢራት ፈሀም እንደ ሰይሐው በፈዛዐት እግል ልሻርኮ ትላከ። ሙዲር እስብዳልየት ናቅፋ አሰይድ ምሕረተአብ ዘውደ እብ ትጃህቱ፣ መትበረዕ ደም እብ ሰበብ ለትፈናተ ሕማማት ወብቆት ለገይስ ደም ዲብ በደሎት ዶር ዐቢ ቀድም ክምሰል ሀለ እንደ አብርሃ፣ መትበረዖት ደም ሰብ ምራድ ኖስ እግል ለብዝሖ ዲብ ኩሉ እዳራት ደዋይሕ መሓደራት ወአትፋዝዖት ገብእ ክምሰል ሀላመ ሐበረ። ካትብ መሕበር መትበረዕ ደም ሰብ ምራድ ኖስ አቅሊም ቅብለት በሐር ቀያሕ አሰይድ ሰመረ በርሄ ዲበ ሀበየ ሐብሬ፣ እብ ደረጀት አቅሊም ብዝሒ መትበረዕተ ደም እግል ልዕቤ ገብእ እበ ጸንሐ ጅህድ ምን ሰነት እት ሰነት ዐቦት ለርኤ ክምሰል ሀለ እት ለሐብር፣ ኩሉ መዋጥን እግል ልትሓበር እቱ አትፋቀደ። እሊ ለታብዕ ጸንሐኩም አክባር ቅበት ዐድ ሐቆለ መትዐደይት እብ አክባር ካርጅ ንምጸኩም ቱ ምስልነ ጽንሐው። 13ይ እጅትማዕ ሻፍግ ሜርሐት እትሓድ አፍሪካ ዮም 17 ኖቨምበር ዲብ መዲነት አዲስ አበባ ኢትዮጵያ ዲብ በህለ መክተብ መርከዚ ለቃረት ከሰተ። እትለ እስክ ፈጅር 18 ኖቨምበር ለለተላለ እጅትማዕ ሜርሐተ ለመነዘመት ምን መተንካብ እት ካርጅ ለትፈግር እበ አርድየት አትሐሶስዮት እትሓድ አፍሪካ፣ ሰልጠት መአሰሰት ዐማር እትሓድ አፍሪካ፣ ተክምሰልሁመ ክፈላ ሽቅል ፍንገ እትሓድ አፍሪካ፣ ናይ መንጠቀት መነዘመት እቅትሳድ ወአንፋር ድወል እግል ረክዝ ክምሰልቱ ዔማታት አክባር ሸርሐያ። ናይ አዜ ርኢስ እትሓድ አፍሪካ ርኢስ ሩዋንዳ ፖል ካጋሜ ዲብ አስመዐያ ከሊመት፣ ፍንገ ኤሪትርያ ወኢትዮጵያ ለትፈረመ እትፋቅየት ሰላም ምስላ መጅልስ አምን ዲብ ኤሪትርያ ቅሩሩ ለጸንሐ መኔዕ መትረፍዖት እንደ ትወሰከ፣ ለመንጠቀት ዲብ መስኩበት ወመትቀዳም ለትመሬሕ ምስዳር ባትከት ክምሰልተ እንደ ሐበረ፣ እግል ርኢስ ኢሳያስ አፈወርቂ ወርኢስ ውዘራእ ኢትዮጵያ ዶክቶር አብይ አሕመድ እበ እሉ ወደው ጅህድ ወለባበት እብ ስም ለእትሓድ ሐመዳ። ርኢስ ውዘራእ መትሐድረይት ደውለት ዶክቶር አብይ አሕመድ ዲብ እጅትማዕ ሜርሐት ድወል ለእትሓድ አፍሪካ እት አስመዐያ ናይ ሰልፍ ከሊመት፣ አፍሪካ ዲብ መራሕል ዓለም መትጃግሬት እግል ትግበእ ሐቴ እግል ትግበእ ክምሰል ወጅብ መሄ ሸርሐ። ሰነት 2009 ዲብ ኤሪትርያ ምን ዐድል በረ ላቱ መኔዕ እተ ትቀረረት ተኢነት፣ ወካይል አፍሪካ እንደ ትበህለያ ዲብ መጅልስ አምን ለሻረከያ ድወል እምበል ሊብያ ለበሐሰት እንደ ትፈብረከ ለትቀረረ መኔዕ ሰበት አየደያ ወናይ ኢጋድ መባደረት ሰበት ዐለት እቱ፣ እብ እትሓድ አፍሪካ ለትቀደመ መኔዕ እንደ ትበህለ ክምሰል ተሀደገ እቡ ልትዘከር። ዲብ ዮም 16 ኖቨምበር ዲብ ጀምሁርየት ምግባይ አፍሪካ እበ ቀንጸ ደግሽ ደያነት ምን ልውሕድ 37 ነፈር ክምሰል ትቃተለው መነዘመት መጅልስ ቅራን ሸርሐት። እባት መዲነት ኦሊንዳው ለገብአ ደግሽ ቤተ ክስታን ለብቶም አብያት ብዙሕ ክምሰል ደመረ ወነዳ ዝያድ 20,000 ነፈር ክምሰል ሸዕተረው ለሐበሬ ብተውሳክ ተፈም። ለሐደስ ዲበ ባካት ለዐለ ናይ ቀባይል መሻክል እግል ኬልሙ ክምሰል ቀድር ለባካት ምን ቅሩብ ላደሉ መተቅበለት ህዬ ሐበረው። ዲብ ጀምሁርየት ምግባይ አፍሪካ ዲብ ሰነት 2013 እበ ቀንጸ ወስክ እለ ለኢሰክ በሐር ባድሕድ ዐስሮታት አላፍ ክምሰል ትቃተለው ወመላይን ክምሰል ሸዕትረው ተቃሪር ለሐብር። እብ ሰበብ ለደግሽ ለዐድ እብ መዓድን እብ ዓመት አልማዝ፣ ደሀብ ወዩራኒዩም ህዬ ብፍንቱይ ጽግብት ዲብ እንተ እብ ደረጀት ዓለም እተ ደህረት ደረጀት ሐገሌብ ርትብት ክምሰል ህሌት ልትአመር። ለደግሽ እግል ለህውን ዲብ በዕድ ፍሩር ለሀላ 12,500 ዴሽ ሕፍዝ ሰላም መነዘመት መጅልስ ቅራን አስክ እለ ለወደዩ ወቀይ ክምሰል አለቡ ልትሀደግ። ናይ ሰነት ዋዕላ ሜርሒት አንፋር ድወል መዓወነት እቅትሳድ ኤስያን ፓሲፊክ ዮም 17 ኖቨምበር ዲብ ፓፕዋ ኒው ጊኒ ትከሰተ። እምበል እሊ ሙሽተረከት ለወዕላ እብ ገሌ አንፋር ድወል ዲበ መንጠቀት ለገብእ መሻክል ዐስከርየት እግል ሆኖት እበ ቀድር አግቡይ ለሀድጎ ክምሰል ህለውመ ህይ ልሸርሕ ሀላ። ለድወል ዲበ መንጠቀት እግል መሳልሕ ኖሰን ከድመ ክምሰል ህለየ እንዴ ሸርሐው መሐልሊን ስያሰት ለባካት እትሊ ወዕላ ዲብ ናይ ሕበር ውፋቅ እግል ልብጽሓ ለሀለ በክት ሐዋን ክምሰል ቶም ህይ ለሐብሮ። ቻይና ወአሜሪካ እብ ቀድየት ኤስያን ፓስፊክ ሕድ ለሐምየ ክምሰል ጸንሐ ለተቃሪር ለአፍህም። ሕኩመት ቻይና ምስል አሜሪካ ክሉቅ ለሀለ መሻክል ትጃረት ሐል እግል ልርከብ እግል ተአምጽኡ ለተሐዜ ተቅይር ተፋሲሉ ክምሰል ቀደመት፣ እብሊ ህይ እዳረቱ ዲብ ምን ቻይና ለመጽእ ተረብ ብዳዐት ደራይብ ሐዲስ እግል ትቀርር ክምሰል ኢኮን ርኢስ አሜሪካ ዶናልድ ትራምፕ እት ዮም 17 ኖቨምበር አትአመረ። ምናተ ርኢስ ትራምፕ ቻይና እግል ትንስኡ ክምሰልቱ ለቀደመቱ ይማም አስነዮት ዕላቀት ትጃረት ጋንዕ እቡ ክምሰል ኢኮን መሐበረ። ርኢስ ትራምፕ ዲብ ሸርሑ፣ ብዓመት ዲብ 142 ዐፍሽ ትጃረት ዲብ መፋህመት ብጽሕት ክምሰል ህሌት፣ ምናተ ሐምስ አህምየት ዐባይ ለቡ ዐፍሽ ለወክል ንቃጥ ሰበት ኢትከብተበ፣ ዲበ መጽእ ወቅት ቅሩብ እግል ልትሀደግ እቱ መስኢት ክምሰል ሀላመ ህይ አፍሀመ። እዳረት ርኢስ ትራምፕ ምስል ቻይና ለገብእ መትባዳል ተጃረት ዐዱ ለአነፍዕ ክምሰል ኢኮን እንዴ ሸርሐ፣ ቻይና እሊ እግል ትቀይር ጠለብ ክምሰል ቀደመ፣ እሊ እግል ልግበእ ህይ ዲባ ምን ቻይና ለገብእ ተረብ ብዳዐት ዝያድ 250 ቢልዮን ዶላር ወሱክ ጀማርክ ክምሰል ቀረረት ልትአመር። እብ ጨቅጥ አሜሪካ ክምሰል ኢትሐውን ለሸርሐት ቻይና እብ ጀህታ ክም በሊሱ፣ ዲብ ብዳዐት አሜሪካ ሕድ ለመስል ወሱክ ጀማርክ ቅርርት ክምሰል ዐለት ልትአመር። እዳረት ርኢስ ትራምፕ ዲብ 267 ቢልዮን ዶላር ለትትዋገም ብዳዐት ቻይና ወሱክ ጀማርክ እግል ትቀርር አመት ክምሰል ዐለቱ ለልትሀደግ። ከሓይሳም ወሓይሳት ኤፌት ተለፍዝዮን ኤረትርያ እግል ለሰዓት እለ ለዳለ አክባር እትለ ታም ሀለ። ምስለ ተለ በርናምጃትና ወቅት በኪት ተምነግልኩም። ሓበሬታ ንተኸታተልቲ ኣገልግሎት ቴሌቪዥን ኤርትራ ኣብ ኣውስትራልያን ኒውዚላንድን። ኣቕራቢ ኣገልግሎት ሳተላይት ብዝገብሮ ዘሎ ምምዕርራይ፣ ኣብ ኒውዚላንድን ኣውስትራልያን እትርከቡ ተዓዘብቲ ኣገልግሎትና ሬድዮን ቴሌቪዥንን ክትከታተልዎ ዝጸናሕኩም መስመር ይቕየር ስለ ዘሎ፣ በዚ ዝስዕብ ሓድሽ መስመር ክትከታተሉና ከም እትኽእሉ ንሕብር። ፍሪኮንሲ 12545.75፣ ፖላሪቲ ቨርቲካል፣ ሲምቦል ሬት 22.5፣ FEC 3/4። እቲ ቅድሚ ሕጂ ክትግልገልሉ ዝጸናሕኩም መስመር ክሳብ መወዳእታ ሕዳር ማዕረ እቲ ሓድሽ መስመር ክሰርሕ እውን እንተኾነ፣ ድሕሪ ሕዳር ግን ክዕጸው ምዃኑ ንሕብር። ሚኒስትሪ ዜና።